ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ሰሉስ 4 ሚያዝያ ዝተዳለወ ሓፀርቲ ዜናታት እንሆ። ፈለማ ቀንዲ ነጥብታቱ። ኣብ ዝጠሓለት መርከብ MS ኤስቶንያ ተወሳኺ ምርመራታት ክግበር እዩ ተባሂሉ። ውድባት ኣስራሕትን ማሕበራት ንግድን ኣብ ውሽጢ 2 ዓመታት ናይ 7.4 ሚእታዊት ወሰኽ ደሞዝ ክገብሩ ተሰማሚዖም። ፊንላንድ ካብ ሎሚ ሰሉስ ኣትሒዛ ኣባል ኔቶ ኮይና ኣላ። ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓጻር መሳገሪ ተጸበዩና፣ ምሳና ጽንሑ። በዓል መዚ ምምርማር ሓደጋታት ሽወደን ካብ ዝመጽእ ግንቦት 2023 ኣትሒዙ ኣብ ዝጠሓለት መርከብ MS ኤስቶንያ ተወሳኺ መርመራታት ክገብር ውጥን ከም ዘለዎ ገሊጹ። ጠሊቖም ዝሕምብሱ ክኢላታት ዳይቨርስ ከምኡውን ሮቦታውያን ተሽከርከርቲ ብምጥቃም ገለ ኣብታ መርከብ ዝርከብ ኣገደስቲ ነገራት ክዕቅብ፣ ናብታ ኣብ ባይታ ባሕሪ እትርከብ መርከብ ብምኻድ ከኣ ንመርመራ ኣገዳሲ ዝኾነ መርኣያ ማለት ሳምፕላት ክእከብ እዩ ተባሂሉ ኣሎ። እዚ መርኣያ ኣብ ገረንገራታ መርከብ ከምኡውን መደየቢ ኣንፊ ዝርከብ ዛጊት እንታይ ምዃኑ ዘይተፈልጠ ጸሊም ድበት ሒዙ ክምለስ እዩ። እቲ ክሳብ ሕጂ ብዛዕባ ምጥሓል እዛ መርከብ ዝተዋህበ ዕላዊ ምኽንያት ብርቱዕ ማዕበል ንኣንፊ እታ መርከብ ቦርቂቑ ብዙሕ ማያት ንውሽጢ መርከብ ብምእታው እዩ ዝብል እዩ። እንተኾነ ግና ኣብ 2019 ክልተ ኣዳለውቲ ሰነዳዊ ፊልም ገለ ክፋል እታ መርከብ ከም እተነድለ ብምዕዛቦም እዛ መርከብ ምናልባት ብነተዋጊ ወይ ምስ ካልእ መርከብ ብምግጫው ጥሒላ ከይኮነት ኣይተርፍን እያ ዝብል መለሳ ምኽንያት ምምዕባሎም ይፍለጥ። ይኹን እምበር ኣብቲ በዓል መዚ ነባር ተመራማሪ ዮርገን ዛካው ክሳብ ሕጂ ነቲ ኣቐዲምና ካብ 1994 ክሳብ 1997 ዝገበርናዮ መርመራን መደምደምታን ዝጻረር ምንም ዝረኸብናዮ ሓድሽ ነገር የለን ክብል ገሊጹ ኣሎ። መርከብ MS ኤስቶንያ ኣብ 1994 ብምኽንያት ሕማቕ ኩነታት ኣየር ኣብ ባሕሪ ባልቲክ ብምጥሓላ 852 ተጓዓዝቲ ምሟቶም ጸብጻባት የመልክቱ። ኣብ ዝሓለፈ ሒደት መዓልታት ኣብ መንጎ ውድባት ኣስራሕትን ማሕበር ንግድ ሰራሕተኛታትን ብርክት ዝበሉ ዓበይቲ ናይ ሓባር ስምምዓት ተበጺሖም። ኣብዚ ስምምዕ ካብ ዝኣተዉ ሓደ ወሰኽ ደሞዝ ብሚልዮናት ዝቑጸሩ ሰራሕተኛታት ኢንዱስትሪ እዩ። እቲ ቀዳማይ ዓብዪ ውዕል ብዓርቢ ምሸት እዩ ተፈጺሙ። በዚ ድማ ማሕበር ንግድ ኢፍ መታልን ማሕበር ሰራሕቲ ኢንዱስትሪን ኣብ ስምምዕ በጺሖም ኣለዉ። እዚ ስምምዕ ንዝተረፈ ዕዳጋ ሽቕለት እውን ድሕረ ባይታ ዘንጽፍ እዩ ተባሂሉ ኣሎ። ብመሰረት እዚ ስምምዕ 3 ሚልዮን ሰራሕተኛታት ኢንዱስትሪ ኣብ ውሽጢ 2 ዓመታት ብጠቕላላ ናይ 7.4 ሚእታዊት ወሰኽ ደሞዝ ክግበረሎም እዩ። እቲ ወሰኽ ሎም ዓመት 4.1 ሚእታዊት፣ ዝመጽእ ዓመት ከኣ ናይ 3.3 ሚእታዊት ክኸውን እዩ። በዚ ውዕል ዕግብቲ ምዃና ፕረዚደንት ማሕበራት ንግድ ሽወደን ማሪ ኒልሰን ንሬድዮ ሽወደን ገሊጻ። ንሳ፣ ኩሎ ኩነታት ኣብ ግምት ብምእታው ዝበለጸ ዝበሃል ውዕል ኢና ጌርና ዘለና ክትብል ወሲኻ ገሊጻ። ዝወሰኽ ደሞዝ ንህልው ዝቕባበ መሊሱ ዝውስኽ ኣይኮነን ክብሉ ማሕበራት ከምኡውን ኣስራሕቲ ገሊጾም ኣለዉ። ኣብዚ ዊንተር ክብረ ወሰን ዝሰበረ ሃድን ተዃሉ እኳ እንተተገብረ፣ ቁጽሪ ተዃሉ ሽወደን ሕጂ እውን ናብ ደቡብ ገጹ የስፋሕፍሕ ምህላው ተፈሊጡ። ኣብ ሽወደን ሎሚ 69 ዝኾኑ ከባቢታት ዕስለ ተዃሉ ምህላዎም ዓመታዊ ምስ ቦርድ ምምሕዳር ብምዃን ቁጽሪ ተዃሉ ካብ ዝከታተል ክፍሊ ሳይንስ ሕርሻ ዩኒቨርሲቲ ሽወደን እተረኽቡ ኣፈናዊ ኣሃዛት ኣመልኪቶም። ብመሰረት እዚ ኣሃዛት ኣብ ደቡባዊ ሽወደን ቁጽሪ ተዃሉ እናወሰኸ እዩ ዝመጽእ ዘሎ። ኣብዚ ሕጂ እዋን ኣብ ሽወደን ኣስታት 460 ተዃሉ ይርከቡ ዝብል ግምታት ኣሎ። ሽወደን ክንደይ ዝኣኽሉ ተዃሉ ክህልዋ ይግባእ ዝብል ሕቶ ንምምላስ ምርመራታት ይካየድ ምህላው ሬድዮ ሽወደን ወሲኻ ገሊጻ ኣላ። ኣብ ዝሓለፈ 5 ዓመታት በዓል መዚ ኣካባቢ ስራሕ ብርክት ዝበሉ ጥርዓናት ከም እተቐበለ ገሊጹ። እዚ ጥርዓናት ብሰራሕተኛታት ኣምቡላንስ ዝቐረበ ኮይኑ ጎነጽን ምፍርራህን ይበጽሓና ኣሎ ዝብል እዩ። ዝሓለፈ 5 ዓመታት እንክወዳደር ዓሚ ካብዚ ናይ ሎሚ ብሰለስተ ዕጽፊ ዝበዝሐ ጥርዓናት ተቐቢሉ ምንባሩ እቲ በዓል መዚ ገሊጹ ኣሎ። እዚ ምፍረራ ብብረት ዝግበር ናይ ሞት ምፍርራህ ወሲኽካ መዝበጥቲ ወይ ካብ ቦታ ድንገት ከይንቀሳቐሱ ምግባር ዘጠቓልል እዩ ተባሂሉ ኣሎ። ቆልዑ ኣውሮጳ ኣብ ንዑስ ዕድሚኦም ኣትሒዞም ናይ ወጻኢ ቋንቋታት ይመሃሩ ምህላዎም ንትምህርቲ ቋንቋታት ኣውሮጳ ኣመልኪቱ ዝወጸ ሓድሽ ጸብጻብ ኣውሮጳዊ ሕብረት ኣመልኪቱ። ኣውሮጳውያን መለኽቲ ብዙሓት ቋንቋታት ክኾኑ ዝወጸ ፕሮጀክት ኣሎ ክትብል ኮሚሽነር ምህዞ መጽናዕቲ፣ ባህሊ፣ ትምህርትን መንእሰያትን ኣውሮጳዊ ሕብረት ማርያ ገብርኤል ገሊጻ ኣላ። እንተኾነ ግና እቲ ተምሃሮ ብተዛማዲ ክልተ ቋንቋታት ወጻኢ ሃገራት ኣጸቢቖም ክመልኩ ዝብል ፕሮጀክት ከምቲ እተደልየሉ ፍጥነት ይኸይድ ዘይምህላዉ እቲ ጸብጻብ ወሲኹ ኣመልኪቱ ኣሎ። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ፊንላንድ ካብ ሎሚ ኣትሒዛ መበል 31 ኣባል ኔቶ ኮይና ኣላ ክብል ዋና ጸሓፊ ኔቶ የንስ ስቶልተንበርግ ገሊጹ። ዝሓለፈ ወርሒ ቀዳማይ ሚኒስተር ፊንላንድ ሳውሊ ኒኒስትሮ ምስ ቱርካዊ መዘንኡ ረሲፕ ጣይብ ኤርዶጋን ተራኺቡ ነይሩ እዩ። እንተኾነ ግና ቱርክ ግብረ ሽበራውያን ንዝበለቶም ውድባት ፊንላንድ ትሕግዝ እያ ብምባል ባይቶ ቱርክ ንኣባልነት ፊንላንድ ናብ ኔቶ ክቃወም ጸኒሑ እዩ። ሽወደን እውን ምስ ፊንላንድ ኣስታት ሓደ ዓመት ይገብር ብሓደ ግዜ ንኣባልነት ኔቶ ሕቶ ኣቕሪባ ምንባራ ዝዝከር እዩ። እንተኾነ ግና ቱርክ ኣብ ሽወደን እውን ተመሳሳሊ ክስታት ብምቕራብ ኣባል ኔቶ ከይትኸውን ዓጊታታ ኣላ። ንፈለማ ግዜና ኣብ ማእከል ቤት ጽሕፈት ኔቶ ባንዴራ ፊንላንድ ከነንበልብል ኢና። እዚ ንጸጥታ ፊንላንድ፣ ዞባ ኖርዲክን ኔቶን ብሓፈሻ ኣገዳሲ እዩ ክብል ጸሓፊ ኔቶ የንስ ስቶልተንበርግ ኣብ ብራስለስ ገሊጹ ኣሎ። ሽወደን እውን በዚ ምዕባለ ጸጥታ ዝተሓለወ ክኸውን እዩ ዝበለ ስቶልተንበርግ፣ ኣባልነት ፊንላንድ ናብ ኔቶ ሓደ ካብቶም ኣገደስቲ ታሪኻዊ ፍጻሜታት ኔቶ ምዃኑ ኣስሚሩሉ። ፊንላንድ ዘይሻራዊ መርገጺኣ ጠንጢና ናብ ኔቶ ክትጽንበር ዝተደረኸትሉ ምኽንያት ምስ ሩስያ ናይ 1340 ኪሎ ሜትር ሓባራዊ ዶብ ስለ ዘለዋ እዩ። ሓደ ካብ መስረትቲ መትከላት ኔቶ ሓባራዊ ምክልኻል ዝብል ኮይኑ፣ ኣብ ልዕሊ ሓንቲ ኣባል ሃገር ዝግበር መጥቃዕቲ ኣብ ኩለን ከም ዝወረደ ገይሩ ዝቖጽር እዩ። እምበኣር ክቡራት ሰማዕትና፣ ንሎሚ ሰሉስ 4 ሚያዝያ ብሃርመኒ ሚድያ ዝተዳለዉ ሓጸርቲ ዜናታት እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ሕጂ እውን ኣዚና ነመስግን። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።